ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ፍቕሪ እናተመነኹ፣ ንሎሚ እምበኣር ንእሽተይ ትጠቅም ዝበልናያ ትምህርቲ ሒዝና ቀሪብና ኣለና። ሰላም ምክትታል። ቅድሚ ግን ኣዝየ ዘመስግን እቶም ተተባብዑኒ ዘለኹም ኣዝየ እናመስገንኩ፣ ዝተፈላለዩ ናብ ቴሌፎን ብኮመንት ጽሒፍኩም ጽሕፉለይ ዘለኹም ኣዝየ ዘመስግን። ሓቢርና ድማ ንመሃር፣ ሓቢርና ድማ ንዕበ። ንዘይፈለጡ ኣሕዋትና ድማ ሸር ንበል። ምኽንያቱ ትምህርቲ ሓይሊ ኣለዎ። ትምህርቲ ተሃልና ኣብ ገዛ ርእስና ዘለና ተኣማንነት ንዓቢና ማለት እዩ። ዝኾነ ነገር ድማ ሽግራትና ድማ ብዝቐለል መንገዲ ክንፈትሕ ንኽእል ኢና ማለት እዩ። ስለዚ ትምህርቲ ኣብ ዘለናዮ እቲ ዝበለጸን ዝሓሸን እዩ ማለት እዩ። ዝኾነ ነገር ክንገብር ተዛ ኮይንና ትምህርቲ ምስ ህልወና ጥራሕ ማለት እዩ። ስለዚ ኣነ ኸኣ ስለ ዝኾነ እዩ ማለት እዩ፣ ክመሃር ስለ ዘለኒ ማለት እዩ። ነዚ ባይታ እዚ ፈጢረዮ። ኩላትና ሓቢርና ንመሃር፣ ሓቢርና ድማ ንዕበ። ንዘይፈለጡ ወገናትና ድማ ብፍላይ ድማ ብብዙሕ ምኽንያት ብፍላይ ኣብ ኣፍሪቃ ዘለዋ ኣሕዋትና ናብ እዛ ዓዲ ክመጻ ዝደልያ ብሰንኪ ናይ ቋንቋ ብዙሕ ይሽገራን ይጽገማን ማለት እዩ። ስለዚ መዓልታዊ ክመሃራ ተዳእኪለን ግን፣ መዓልታዊ እንተ ደኣ ክመሃራ ተዳእኪለን ግን ለውጢ ክመጽእ ይኽእል እዩ፣ ፍታሕ እውን ክመጽእ ይኽእል እዩ። ስለ ዝኾነ ኣነ ድማ ነዚ ነገራት ንፍታሕ ንምርካብ እዩ ሓደ ካብኡ ብሓጺሩ ነዚ መዓልታዊ ማለት እዩ ብዘይ ምቁራጽ ቪድዮ ዝሰርሕ ዘለኹ ማለት እዩ። ብዓብዩ ኣነ ይመሃር ኣለኹ፣ ካብኡ ሓሊፉ ከዓ ናተይ ሕብረተሰብ ናተይ ህዝቢ እንተ ተማሂሩ ከዓ ጽቡቅ ኮይኑ ይስምዓኒ ማለት እዩ። ስለዚ ሸር ተዳኢልኩሞ ጽቡቅ እዩ፣ ደስ ይብለኒ ማለት እዩ። ብዝተረፈ ናይ ሎሚ መዓልቲ ትምህርቲ ክወስደኩም እየ። ሰላም ምክትታል። ናይ ሎሚ መዓልቲ ትምህርቲ ብዛዕባ ኣካላትና እዩ ማለት እዩ። እቲ ኣካላት ናይ ነንብስና ብሓጺሩ ብቋንቋ ጀርመን ክንፈልጦ ኣለና። እንተ ደኣ ንኣብነት ይቑንዞ ኣለኹ፣ እዚ ዓይነይ ይቑንዞ ኣለኹ፣ እዝነይ ይቑንዞ ኣለኹ፣ ስኒ የሕመኒ ኣሎ ክንብል እንተ ደኣ ኮይንና ክንፈልጦ ኣለና ማለት እዩ። ማይ ክሮፐር፣ እቲ ክሮፐር እቲ ኣካላት ማለት እንዲ። ኦኬ፣ ናይ ሎሚ መዓልቲ ተኸውን እታ ቁርብ እዚኣ ርኢና፣ ድሕሪኡ ከዓ ብኡ እንታይ ክንገብር ንኽእል ከዓ ክንርኢና ማለት እዩ። ሶ ዳስ ገዚሽት፣ ገዚሽት ማለት ገጽ ማለት እዩ። መላእታ ገጽና እንታይ ትበሃል? ገዚሽት ትበሃል ማለት እዩ። ገሺሽተ እንተኾይኑ ታሪኽ ማለት እዩ። ዳስ ገዚሽት ከዓ፣ ገዚሽት ከዓ እዛ ገጽና ማለት እዩ። ሕጂ ዲ ሃረ፣ ሃረ ዝበሃል ጸጉሪ ማለት እዩ። እቲ ጸጉሪ እንታይ ይበሃል? ሃረ ይበሃል። ሃር ወይ ከዓ ሃረ ፕሉራል ተዛ ኮይኑ ማለት እዩ። ዲ ሽትርን ከዓ እቲ ግንባር ማለት እዩ። ከምዚ ግንባር ሽትርን በሃል። ዳስ ኣውገ ማለት ከዓ፣ ኣውገ ማለት ከዓ ዓይኒ ማለት እዩ። ዳስ ኡር ከዓ፣ ኦ ከዓ ማለት ከዓ እዝኒ ማለት እዩ። ዲ ባከ ማለት ከዓ ምዕጉርቲ ማለት እዩ። ደሙን ማለት ከዓ ኣፍ ማለት እዩ። ዲ ሱንገ ማለት ከዓ መልሓስ ማለት እዩ። ዳስ ኪን፣ ኪን እንተ ኮይኑ ከዓ እዚ ከንፈር ማለት እዩ። ደር ሳን፣ ደር ሳን መንከስ፣ ሶሪ፣ ዳስ ኪን ማለት መንከስ ማለት እዩ። ደር ሳን ማለት ከዓ ስኒ ማለት እዩ። ዲ ሊፐ ከዓ ከንፈር ማለት እዩ። ዳስ ናዘን ሎኽ እንተ ኮይኑ ከዓ እዛ ነዃል ናይ ኣፍንጫና ማለት እዩ። ዲ ናዘ ኣፍንጫ ማለት እዩ። ንሪኦ ስለ ዘለና ኣብኡ ክንቅጽል ኣለና። ዴስ ቪምፐርን ዳስ ሊድ ኣውገን ብራውን ከዓ ብስሊ መልክዕ ስለ ዘሎ ዘሸግረና ኮይኑ ኣይስምዓን ማለት እዩ። ኣዞ ናብ ዝቕጽል እንተ ደኣ ኬድና ከዓ ሕጂ በዚኣቶም እንታይ ኢና ክንሰርሕ ንኽእል ማለት በዚኦም ኩሉ ነጸርሓና ሲ ክሰርሓልና ዝኽእል እንታይ እዩ? ብቕልል ዝበለ ብዶች ክንሪኦ ኢና። እቲ ኮፍ ብራሽ ማለት እዩ። ኮፍ ብራሽ ማለት፣ ኮፍ ማለት ርእሲ ማለት እያ። ብራሽ ከዓ ትክፋል ናይ ርእሲ ማለት እዩ። ኣዞ mit den Augen kann ich sehen ማለት እዩ። Mit den Augen kann ich sehen። Sehen ማለት ሕጂ ምርኣይ ማለት እዩ። ብዓይንና ክንርኢ ንኽእል ክንብል እንተ ደኣ ኮይና mit den Augen kann ich sehen። ብዓይነይ ክርኢ ይኽእል ክንብል እንተ ደኣ ኮይና ማለት እዩ። ብዓይነይስ ክርኢ ዝኽእል እንተ ኮይና mit den Augen kann ich sehen። እታ mit den፣ mit ዘላ ሕጂ ኣብዚኣ ንእሽተይ ከንክሰኩም፣ mit ዘላ ዳቲቭ እዩ። ዳቲቭ ድማ ኩሉ ግዜ እቲ ኣርቲክል ናቱ ከዓ፣ እቲ ኣርቲክል ናቱ ከዓ ዳቲቭ ክኾን ኣለዎ። ምኽንያቱ እታ mit den ትብል ዘላ ሕጂ እታ ተሰውዒልና እታ mit den Augen kann ich sehen ትብል ዘላ እታ ኣውገን ፕሉራል ስለ ዝኾነት እቲኣ ደን ከዓ ኣብ ፕሉራል ኣብ ዳቲቭ እቲ ፕሉራል ናብ ደን እዩ ዝኸውን። ስለ ዝኾነ mit den Augen kann ich sehen ንብል ማለት እዩ። Also zweites Beispiel. Mit den Ohren kann ich hören. Mit den Ohren kann ich hören. ብእዝነይ ከዓ ክሰምዕ ይኽእል። Hören ማለት ከዓ ምስማዕ ማለት እዩ። Mit dem Nase kann ich riechen. Riechen ማለት ከዓ ምጭናው ማለት እዩ። ሓደ ነገር ትጭኖ እንተሊኻ mit Nase ኢኻ ትገብር። ሕጂ ፍልልየና ኣስተውዕሉ። Mit der Nase ኢልና ኣለና። Mit der Nase kann ich riechen. ስለምንታይ እቲ ኣርቲክል ኣይዋ ሕጂ mit der ኢልና፣ ኣብቲ ላዕሊ ግን mit den ንብል ኣለና። እታ ደን ዝበልናያ ኣብ ፕሉራል ስለ ዝኾነት፣ ዲ ዝወስድ ኣብ ፕሉራል ማለት እዩ። ኦረን ወይ ከዓ ኣውገን ዲ ዝወስድ ኣብ ፕሉራል ኣብ ዳቲቭ ክኸውን ከሎ ግን ናብ ደን እዩ ዝኸውን። ስለ ዝኾነ ደን ንብል ኣለና። ኣብታ mit der Nase ትብል ዘላ ግን ተሳስዑልና ግን እታ ናዘ ኣርቲክል ናታ ዲ እያ ትወስድ። ዲ ናዘ ኢና ንብል። ኣብ ዳቲቭ ክትከውን ከላ ግን እታ ዲ ዝነበረትና እንታይ ትቕይር? ናብ ዴር ትኸውን ማለት። ምኽንያቱ እታ ሚት ዳቲቭ ጥራሕ ስለ ዝኾነ ማለት። Mit der Nase kann ich riechen ከዓ ንብል ኣብቲ ግራማቲክ ሬግል ማለት፣ ናይ ግራማቲክ ናይ ሕጊ ማለት እዩ። Also mit dem Mund kann ich sprechen, essen und schmecken ማለት እዩ። ሙንድ ማለት ኣፍና ከዓ ክንዛረብ ንኽእል፣ ክንበልዕ ንኽእል፣ ክነስተማቕር እውን ንኽእል ማለት እዩ። Also Mit dem ልክዕ ከምኡ ማለት እዩ። እዚኣ ከዓ እታ dem ትብል ዘላ der Mond ስለ ንብል፣ der Mond ስለ ንብል፣ der ዝነበረ ናብ ዳቲቭ ክኸውን ከሎ ከዓ ናብ dem ይኸውን ማለት እዩ። እዚኣ Zähnen ከዓ ስኒ ማለት እዩ። ልክዕ ከም mit den Zähnen kann ich mein Essen kauen። Kauen ማለት ከዓ ምሕያኽ ማለት እዩ። ምሕያኽ ምስ ስንና ከዓ እንታይ ክንገብር ንኽእል ማለት እዩ? ክንሕይኽ ንኽእል። Also noch mit der Zunge kann ich schmecken und sprechen ማለት እዩ። ብመልሓስና ከዓ ክንስተማቕርን ክንዛረብን ከዓ ንኽእል ማለት እዩ። Mit der Zunge። ኣብዚኣ እውን ሕጂ ኣስተውዕሉ፣ እቲ ሕግታት እንተ ተረዲእና ንጹር እዩ። ምኽንያቱ Zunge፣ die Zunge ኢና ንብል። Die Zunge። ኣብ ዳቲቭ ክትከይድ እንከላ ግን፣ እዚኣ Zunge እዚኣ ግን እንታይ እያ ዘላ? ፕሉራል ኣይኮነትን ዘላ። ፕሉራል ኣይኮነትን ዘላ። እንታይ እያ ዘላ? ኖርማል ሲንግ ሓንቲ መልሓስ እያ ዘላ። ምኽንያቱ ፕሉራል እንተኾነ ነይራ፣ den፣ den ምኾነት ነይራ። እዚኣ ግን እንታይ እያ ዘላ? Weiblich እያ ዘላ። Weiblich ማለት ከዓ እቲ ናይ ጓል ኣንስተይቲ ባህታ ሽም ዘሎ ኣርቲክል ዘሎ die ማለት እዩ። Die ከዓ ናብ ዳቲቭ ክኸውን ከሎ ከዓ ናብ der እዩ ዝኾን። ስለ ዝኾነ ድማ mit der Zunge kann ich schmecken und sprechen ከዓ ንብል። እዚኣ ኮፕራይ። ኣብ ኔክስት ድማ Arme und Hände፣ ኣብቶም ኣብ ኢድናን ኣብ እግርናን ዘሎ፣ ኣብ ኢድናን ኣብ ኢድና ማለት እዩ። እዞም ኣርም ዘሎ፣ እቲ Hände ከዓ እቲ ጻዕዳ ኢድና ማለት እዩ። Mit den Armen kann ich Dinge tragen und bewegen ማለት እዩ። ብኢድና ከዓ እንታይ ክንገብር ንኽእል ማለት እዩ? ነገራት ክንስከምን ወይ ከዓ ክንንቀሳቐስ እውን ንኽእል ኢና። ብኢዶም ዝንቀሳቐሱ ኣለዉ። ብኢዶም ክንቀሳቐሱ ዝኽእሉ ማለት፣ ክንቀሳቐስ እውን ንኽእል ኢና ብኢድና ማለት እዩ። So mit den Armen። ሕጂ ኣስተውዕሉ፣ እዚአን ብሉ። Mit den፣ እታ den ዘላ እንታይ ብላ ኣላ? Armen። Arme ፕሉራል እዩ። Arme ፕሉራል እዩ። Armen፣ እታ n ግን ካብ ምንታይ እያ መፂኣ? እታ ዳቲቭ ስለ ዘላ እያ። Mit ስለ ዘላ እያ ማለት እዩ። Mit den Armen። Mit den Armen ከዓ እታ n ካበይ መፂኣ? ካብ ዳቲቭ መፂኣ ንብላ ኣለና። ካበይ? ካብታ den ትብል ዘላ ሕጂ። እታ den ትብል ዘላ። Den እዚ ግን፣ den ግን፣ እዚኣ den እዚኣ ግን ናይ ምንታይ ተልና ግን ፕሉራል ናይ ኣኩዛቲቭ፣ ናይ ኖሚናቲቭ ዘይኮነሲ ፕሉራል ናይ ዳቲቭ እያ። ምኽንያቱ እታ mit ዳቲቭ ስለ ዝኾነ ማለት እዩ። Mit ዳ ኢልና፣ mit ተኢልና ምስ ዳቲቭ ተዘይኮይኑ ምስ ዝኾነ ካልእ ክኸይድ ኣይክእልን። ድሕሪ ዝመጽእ ኣርቲክል ዳቲቭ እዩ ዝመጽእ። እቲ ሕጊ ናይ ጀርመን ይበሃል። Also, mit den Händen kann ich greifen, fühlen und schreiben ከዓ ማለት ክንሕዝ ንኽእል፣ ክንድህስስ ንኽእል፣ ክንጽሕፍ ንኽእል ኢና ማለት እዩ። ብምንታይ? ብኢድና ማለት እዩ። Mit den Fingern ከዓ kann ich feine Arbeiten machen ማለት እዩ። Fingern ማለት ከዓ ኣጻብዕ ማለት እዩ። እዚ ከዓ ፕሉራል እዩ ዘሎ፣ ፕሉራል ናይ ዳቲቭ ማለት እዩ። Also kann ich feine ማለት፣ feine ማለት ከዓ Arbeiten machen ማለት ከዓ ጽቡቕ ስራሕ ክንሰርሕ ንኽእል ማለት እዩ። ኢድ ተዳሊካ ጽቡቕ ስራሕ ክሰርሕ ትኽእል ማለት እዩ። Beine und Füße ከዓኒ እግሪ ማለት እዩ። እግርና ማለት እዩ። ጻዕዳ እግርና እንኮላይ ማለት እዩ። Mit den Beinen kann ich gehen፣ ክንከይድ ንኽእል ኢና። Laufen፣ ክንጎይ ንኽእል ኢና። Und springen ማለት ከዓ ምዝላል። Kann ich springen፣ kann ich springen ማለት ከምዚ ich kann springen፣ ሕጂ ከምዚ ኦኬ፣ ይኽእል እየ፣ ዘሊለስ ይኽእል እየ ትብል ተኾንካ springen። Laufen gehen ትፍልልዩ። Laufen ማለት ብጉያ ማለት፣ ጉያ ማለት እዩ። Gehen ግን እናተዘናኻ ከምዚ spazieren ክትገብር እንከለኻ ማለት እዩ። Also mit den Füßen kann ich stehen und balancieren። Stehen ማለት ብእግርና ከዓ እንታይ ክንገብር ንኽእል ማለት እዩ? ንሃትና ጠጠው ክንብል ንኽእል፣ እንደገና ከዓ balancieren ከዓ ሚዛንና ክንሕሉ ንኽእል ማለት እዩ። Balancieren፣ kann ich balancieren ከዓ ትብል። Also mit den Zehen kann ich das Gleichgewicht halten ማለት እዩ። ብእግርና ከዓ እቲ ጻዕዳ እግርና እንተ ኮይና Zehen በሃል ዘሎ ጻዕዳ እግሪ ማለት እዩ። እቲ ብኡ ከዓ እንታይ ክንገብር ንኽእል? Gleichgewicht halten ማለት፣ gleich ማለት ዝመዓራረ ማለት እዩ ብሓጺሩ። ሕጂ ከም ዝመዓራረ Gleichgewicht halten ማለት ከዓ፣ Gleichgewicht halten ከዓ ኣመዓራሪናስ ጠጠው፣ ሚዛንና ሓሊናስ ጠጠው ክንብል ንኽእል ኢና። ብምንታይ? ብእግርና፣ ጻዕዳ እግርና ጌርና ማለት እዩ። ኣምላኽ እውን ብኸምኡ ፈጢርና ማለት እዩ። ምኽንያቱ ሚዛንና ክንሕሉ ስለ ዝመረጸልና። Mit dem Herz pumpe ich Blut durch den Körper ማለት እዩ። Mit dem Herz፣ das Herz፣ Herz ማለት ልቢ ማለት እዩ። Pumpe ከዓ ከምዚ ምንፋሕ ማለት እዩ። ብልብና ጌርና እንታይ ንገብር ማለት እዩ? ብልብና፣ ልብና እንታይ ትገብር ስራሓ ማለት እዩ? Blut ማለት ከዓ ደም ማለት እዩ። ናብ ሙሉእ ኣካላትና ከዓ እንታይ ትገብር? ደምና፣ ደም ትጭንጉዕ ወይ ከዓ ትዝርግሕ ማለት እዩ። Mit dem Lunge፣ Lunge kann ich atmen ማለት እዩ። Lunge ማለት ከዓ ሳምቡእ ማለት እዩ። Lunge ማለት ከዓ ሳምቡእ ማለት እዩ። Kann ich atmen፣ atmen ከዓ ምትንፋስ ማለት እዩ። Mit der Lunge kann ich atmen። ሕጂ ኣብዚ እንተ ኣስተውዒልና ኣብታ ዓንተወይ den፣ den፣ den ንብል ኢና። Den ኣብ ፕሉራል ኣብ ዳቲቭ ኮይኑ ማለት እዩ። እዚኣ ግን እንታይ ዘላ? Mit dem Herz፣ das Herz ማለት እዩ። Das Herz፣ das ናብ ዳቲቭ ክኸውን ከሎ ከዓ እቲ dem ናብ ምንታይ፣ das ናብ ምንታይ ይኸውን ማለት እዩ? ናብ dem ይኸውን። Der Lunge ትብል ዘለካ die Lunge እያ ትኸውን። ኣብ ኖርማል እቲ ኣርቲክል ናቱ die Lunge ትኸውን ማለት እዩ። ዳሕራይ ኣብ ዳቲቭ ክትከውን ከላ፣ mit ስለ ዘላ ኣብ ዳቲቭ ክትከውን ከላ፣ እቲ der፣ እቲ die ዝነበረ ናብ እንታይ ይኾን ማለት እዩ? ናብ der ኮይኑ ከዓ mit der Lunge kann ich atmen ከዓ ንብል። ሕጂ mit die Lunge kann ich atmen ኣይንብልና፣ mit die ኣይንብልና። ምክንያቱ mit ዳቲቭ ስለ ዝኾነ፣ ብዙሕ ግዜ ደጋግማ ኣለኹ፣ ኣዝያ ጥቕሚ ስለ ዘለዋ ማለት እዩ። ጥቕሚ ስለ ዘለዋ ደጋግማ ዘለኹ። ብዙሓት ሰባት እውን ብከምዚኣ ስለ ንጋገ ማለት እዩ። ኣነ ስለ ዝተጋገኹ ካልኦት ኣሕዋትና እውን ክጋገዩ ይኽእሉ ማለት እዩ። ብፍላይ ኣብ ጀመርቲ ከዓ ከጋገ ስለ ዝኽእል ማለት እዩ። Mit der Lunge kann ich atmen. Mit dem Magen kann ich Nahrung verdauen ከዓ። እዚ ከዓ ምሕቓቕ ምግቢ ማለት እዩ። ከብዲ፣ ማገን ማለት ከምቲ መዓናጡ ክኸውን ይኽእል እዩ። እቲ እሱ ምስሱስ kann ich Nahrung verdauen ማለት ከዓ ከምዚ ምሕቓቕ ምግቢ ማለት እዩ። Also mit dem Knochen halte ich meine Körper stabil ማለት፣ Knochen ማለት ከዓ ዓጽሚ ማለት እዩ። Halte ich meinen Körper stabil። ሕጂ halte meinen Körper stabil ከዓ ማለት ዓጽሚ እንተዘይብሉ ሰብሲ ደው ክንብል ኣይምኽኣልና ማለት፣ ደው ክብል ሲ ይጠቕመና ማለት እዩ። Knochen ማለት ከዓ ዓጽሚ ማለት እዩ። ምክንያቱ ብዓጽሚ ኢና ቆይምና ዘለና። 206 ኢና ተማሂርና። Mit den Muskeln kann ich mich bewegen. Mit den Muskeln kann ich mich bewegen ማለት እዩ። እዚ ከዓ ጨዋታታት ማለት እዩ። ጨዋታታት ኣለና፣ ካብ ጨዋታታትና እንታይ ንገብር? Bewegen፣ ንንቀሳቐስ ማለት እዩ። Also ናይ ሎሚ ዝነበረ ትምህርቲ ነዛ ትመስል ነይራ። ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነኹ ንሎም መዓልቲ ክሓድገኩም እየ። ብጣዕሚ እየ ዘመስግን ክሳብ እዛ ሰዓት እዚኣ ስለ ዝተኸታተልኩምኒ። ንዘይፈለጡ ወገናትናን ኣሕዋትናን ከዓ ንክመሃሩ ሸር ተዳኢልኩምሎም ከዓ ብጣዕሚ ደስ ምብለኒ ማለት እዩ። ምክንያቱ መዓልታዊ እንተ ተማሂርና መዓልታዊ ለውጢ ክመፅእ ይኽእል እዩ። መዓልታዊ እንተ ሰሚዕና ቀሊል ነገር እዩ። Mit dem Augen kann ich sehen, mit dem Ohren kann ich hören, mit dem Nase kann ich riechen እናበልና ተደጋጊምናዮ እንታይ ክመፅእ ይኽእል እዩ? ለውጢ ክመፅእ ይኽእል እዩ ማለት እዩ። ኣብ ዘለኹሞ ግን ሰላምን ጥዕናን ይምነ። ዝተረፈ ካብ ካልእ ትሕዝቶ ካብ ዝመፅእ ሰላም ንራኸብ። ጥዕም ሰናይ ንዓኹም። ግን nicht vergessen abonnieren፣ ኣይትረስዑ abonnieren። ግን abonnieren ist einfach, ganz einfach። ጥራይ ጥቡቕ ኣቢልኩም ጥራሕ ሲ abonnieren ተኣጊርኩም ሲ ደስ ምበለኒ ማለት እዩ። ምክንያቱ ንዓይ እውን ሞቲቪረን ስለ ዝገብር ማለት እዩ። Für mich ist wichtig abonnieren. Also, bis nächstes Mal.